ሕጂ ሓንቲ ናይ ዕድመ በዓልቲ ጸጋ ዝኾና ክብርቲ ኣዴና ነርስ ንጽሃ ወልደኣብ ቀሺ ጋርዛ ኢና ዓዲምናልኩም ዘሎና። ኩነታት ጥዕናኽን ከመይ ኣለኽን ኣብዚ እዋን እዚ? ድሓን ኣለኹ። ኮፍ ኮፍ በቃ። ጥዕና ካብ ዘይትረኽባ ክንደይ ጌርክን ኣለኽን? እግረይ ካብ ዝስበር ወደይ 22 ዓመት ኮይኑ። ክንደይ ጌርክን ኣለኽን ዕድመ? ዕድመ ጽሩይ ዕድመ 91 ዕድመ። ናይ ብሓቂ ነዊሕ ዓመታት እዩ ዘለክን ጥዕና ካብ ዘይትረኽባ። ግን ነዚ ዘለክን ናይ ጥዕና ጸገም ተጻዊርክን ጽቡቕ ኣለኹ እናበልክን ኢኽን ነዊሕ ዓመታት ተጓዒዝክን። እወ፣ እንታይ ደኣ? ሓደ ካብቲ ፍሉይነት ናትክን ልዕሊ 35 ዓመት ብነርስ ሞያ ሰሪሕክን። ንሱ ጥራይ ዘይኮነ ኣብዚ ከባቢ ብፍላይ ኣብዚ ፓራዲዞ ንዝተጸገማ ናይ ጥዕና ጸገም ንዘጋጠሞም ኣብ ግዜ መግዛእቲ ከይተረፈ ኮፕሪፎኮ እውን ኣብ ዝነበረሉ እዋን ከይድክን ትሕግዛ ከም ዝነበርክን ኢና ሰሚዕና። ንድሕሪት ክመልሰክን እየ ነርስ ንጽሃ። ኣበይ ዓቢኽን? ብኸመይ ናብ ከተማ መጺእክን? ተዓቢኽዎ ሰላምኒ ካብኡ ኸዓ ዓተኽላይ ተበርዕያ ዓተኽላይ ኣትየ። እዚ ናይ ነርስ ሞያ መኣስ ኢኽን ተማሂርክኖ? እንዳ ጥልያን ዝሰርሕ ነይረ። እቶም ጥልያን ሰበይቱ መይታቶ ንዓዲ ኸይዱ ኣበይ እትይኒ ካምቦኒ ወርሒ ድዩ ገለ እዩ ክሊኒክ ኣጀያ በቃ ኣብኣ ካብኣ ናይ መንግስቲ ኣትየ። መን ምሂሩክን እቲ ሞያ? ተማሂርና ብዙሓት ኢና ነርና። ዶንዝዮ ሓለቓና ዶክተር ዶንዝዮ እዩ ነይሩ። ምሂርና መርመራ ጌርና ሆስፒታል የእትዮምና ቢያንቶኒ። ቢያንቶኒ ኣቲና። ካብ ቢያንቶኒ ከዓ እዛ ዓድና ክሳይ ኣትይዎ ሕማም ከምዚ ሕጂ ዝኽእሉ ደሓር ይሄ ሰራሕተኛ ካብዘን ዝመሃራ ዘለዋ መርመራ ንግበር ኢሎም ኣብ ዶክተር ስኞረኒ። እወ። ደሓር መርመራ ክንገብር እወ ክንደይ ኢለን እንድዒ ንግበር ተባሂሉ መርመራ ጌርና። እወ። ኣነ ያዕቆብ መሊያ ሳልሰይትና ሰለስቴና ኣቲና ስራሕ። እሱ ምስ በልኩ ኣይሰራሕኹን። ሓደ 3 ወርሒ ድዩ 2 ወርሒ ሰሪሐ እምበር ካብኡ ተሰነይ ተቐይረ። ተሰነይ ተቐይረ ኣብ ተሰነይ ዓመትን 8 ወርሕን ሰሪሐ። ብሕክምና? ሕክምና። እወ። መባሊቲ ግዲ ኮይንና ከዓ ምስ ጸጋይ ተራኸብና። ርኢኻዮ ተወልዱ ቆልዑ ዋ ጽቡቕ። ኣብ 40 ኤፍሬም ከዓ ንዕዳ ኢሎም ከዓ ኣብ 40 መዓልተይ ከዓ ንባፅዕ። ብስራሕ? እዋ ብስራሕ እንፈርሜራ ኣብኡ ከዓ 2 ዓመት ኣብ ባፅዕ። ካብኡ መፅየ ንዕበሊ ዓዲ ቀይሕ ኺዲ ኢሎምኒ። ሽዑ ሳሙኤል ተወሊዱ ኣሎ ዳንኤል ኣፋ እንፈርሜሪ። ደሓር ቅያር ዝብሎ ተቐየርኩ። ኣስቤዳል ኣበየ ናይ ኣብ ኣስመራ? ስራሕ። እወ። እዋይ ስራሕ ሲ ሰርጂካል ማተርኒታ ሜዲሲና እዚ ሕማም ተላገብ ከዓ መፅኡ ነይሩ ቁሩብ መዓልቲ ዳ ኮይኑ እምበር ከዓ ሰሪሐ። ካብኡ ርኢኻዮ ቀፂለ ስራሕ ቀፂለ ቀፂለ መዓልቲ ኣኺሉ ከዓ ጥሮታ ኣትየ። ሕራይ ንድሕሪት ክመልሰክን እየ ክብርቲ ኣዴና ነርስ ንጽሃ። እቲ ትምህርቲ ኸበይ ተማሂርክን? ናይ ቀለም ትምህርቲ? ኣበይ ክንመሃር ደኣ ሰኢልካ ካብትን ካብትን እዩ። ንሕናስ ንቕድሜና ደኣ ሪኣና ኣብ ነይረና ዓበይቲ ፈርመሪታት ሰብኡት ዋላ ይኾኑ ንቕድሚኦም ምህሩና። እቲ ድምህሩና ግና ዮኒ ቀልጢፍና ነልዕሎ ነርና። ቆብ ተብሎ። ንፅሕፎ ነልዕሎ ንገብሮ ኩሉ ጣልያን እዩ ግና። ሕራይ እሞ ነርስ ኣዴና፣ ሓደ ካብቲ ናትክን ዝመሰጠና ሕሙማት ሓገዝ ኣብ ዝደልይሉ ብፍላይ ኣብዚ ከባቢ ፓራዲዞ እሞ ኸዓ ኣብ እዋን ደርጊ ኣብቲ ኮፕሪፎኮ ሰዓት ሕላፍ ኣብ ዝነበሮ እዋን ከይተረፈ ብድፍረት ከይድክን ሕክምናዊ ኣገልግሎት ትህባ ከም ዝነበርክን ሰሚዕና። እስከ ብዛዕባ እዚ ዕልላና እንታይ እንታይ ዓይነት ሓገዝ ኢኽን ትገብራ ነይርክን? ካብ ሓቂ ሓሊፎም ትፈልጥ ዲኻ? ካምቦ ብሉስ ምስ ካምቦ ወታደር ነይሩ እቲ ካምቦ ለይቲ ሓራስ ዝፀዓሮም መፂኦም ክሕኩሑና ኣቲ ሰበይቲ ክቐትልኹዮም እንዳበለኒ ኢኻ ከይደ እየ ሕሪሸ ተሓፂበ ቆልዓ ሕሪሸ እየ ዝመፅእ መርፍእ እንተበላኒ እርኢ ምፅእ ሆስፒታል ኣብዚ ሙሉእ ዕድመ ኣገልጊለ ንትሓርስ ንትውጋእ መርፍእ ንገህ ንገህ ሙሉእ ዕድመይ ኣገልጊለ እየ ዮናስ። ሽዑ ኣይትፈርሃን ዶ ነርክን? ኣብቲ እዋን እቲ ኣይትፈርሃን ዶ? ኮፕሪፎኮ ከሎ ብድፍረት። ፈፂሞ ይስማዓኒ ነይሩ። እወ። ብእውነት ሓራስ ተይለናኒ ብድድ ክብል። ክዳነይ። ኣብ ዝኾነ ሰዓት? ደበኒ ኣቑሑተይ፣ እወ፣ ሒዘ። መርፍእ ተዳንየ መፂአ ናብዚ። እዞም ኩሎም ቆልዑ በራዚዞም። በቃ ሰርሕ ነይረ። ክተሓዝ እየ። ወተሃደር ክሕዙኒ እዮም ኢለ ሓንቲ ፍርሒ ነበረኒ። ምስራሕ ደኣ። ካብዚ ሓድሓድ ይወስዱኒ ነይሮም ማኪና ገይሮም። ከዕርፍ። በቃ ኣብ ስርሐይ ከዓ ኩሉ ሻዕ ፕሪሞ ብቋንቋ ጣልያን ፕሪሞ ወፂአ። እሞ ከዓ ከይተምሃርክኖ? እወ። ብዙሓት ሰባት ዶ መፁኹን ነይሮም? መን እዮም? መን እዮም? ዓይነት ክብሎም። ንኹሎም ከዓ ሕራይ ኢልክን ትጎያ? ሕራይ እንዳበልኩ። እወ። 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 በዓል ኢለን ካሕሳይ፣ በዓል ፅርሃ፣ እዞም ኩለን ፈርመሪታት ከማን መሳኪን መይተን ኩለን። እወ። እምበር እተን መዛነይ ኩለን መይተን እየን። እንታይ ይብሉኽን እቶም ቀደም ትሕግዞም ዝነበርኩም? ስምዕዮኒ፣ ምስጋና ሰኣ ኮይኑ ተሪፍኒ። እወ። ስጋ ሕጂ፣ ስጋ ሕጂ፣ እዚ ሕጂ እግረይ ተታሕዘ እምበር ኣብዚ መፂአን ዝውግኣ መራፍእ ነይረን እንድየን። እስኽን ከይትክን ጥራይ ዘይኮነስ ዋላ ኣብዚ እውን ኣብ ገዛኽን? ኣብ ገዛይ። ኣብ ገዛኽን መርፍእ ትወጋ ነይርክን? እወ። ኣብ ግዜ ደርጊ ኣብ በረካ ከለኹ ይመፁኒ ነይሮም። መን ይመፁኽን ነይሮም? ዝሕከሙ። እወ። ሱዳን ወፁ እሞኒ መፂኦም ክትሕከም ንሓድሓን ድኻታት እዮም ኢለ ከዓ ሓኪመ ሰዶም ነይረ። ብነፃ ዲኽን ትሕክማ ነይርክን? እወ፣ ብናፃ እየ ትሕክም ነይረ። ብነፃ? ሕርሲ ስጋዕ እዚ ኩሉ ማይተመን ኣይትሪኦ ብናፃ ከይደ ይሕርሰን። ክንደይ ወሊድክን ኣለኽን ኣደይ ንስኻ? ዋይ፣ ደቀይ? እወ። 11 ወሊደ። ጽቡቕ። ካብዞም 11 ዝወለድክንኦም እዚ ናትክን ሞያ ዝወሰደ ኣሎ ዶ? ኤፍሬም። ኤፍሬም። ልኡላ ደኣ፣ ልኡላ ሰይ ዶክተሬሳ፣ ዶክተሬሳ፣ ብሓቂ ዶክተር እያ ልኡላ። ክልቲኦም ኣብ ሕክምና ኣለዉ? ክልቲኦም። ሕራይ በላ እሞ ክብርቲ ኣዴና ነርስ ንጽሃ ወልደኣብ ጓል 91 ዓመት ኢኽን። ብነጻ ዘገልገልክንኦ ኸኣ በዝሕ ኣብ ገዛኽን ይኹን እናተንቀሳቐስክን፣ እዚ ብፍሉይ ንዓኽን ክብሪ ዘውህበክን እዩ። በዚ ኣጋጣሚ ምሉእ ጥዕና ንምነየልክን። የቐንየለይ፣ የቐንየለይ፣ የቐንየለይ። ሕራይ እምበኣር ኣዜብ፣ ብዛዕባ ኣዴኺ እንታይ ተዘክሮ ኣለኪ ወይ እንታይ ተዕልልና? ኣደይ ብጣዕሚ ካብተን ብሓጎስ ዘዕበየትናን ግድስትን ወፊራ ደቃ ተዕብን ኣደ እያ። ጓል 91 ዓመት ክትከውን ከላ፣ እዚ ዓመታት እዚ ንሓደ 19 ዓመት ብዘጋጠመ ሓደጋ ኣብ ዊልቸር ኮፍ ኢላ፣ ግን ሓደ መዓልቲ ተስፋ ከይቆረጸት፣ ሓደ መዓልቲ ከየንጸርጸረት፣ ምስ ደቃ እንዳተሓጓጎሰት ህይወታ ብሰላምን ብፍቕርን ተሕልፎ ኣላ። ኣብ ግዜ ንእስነተይ ነደይ ክዝክራ ከለኹ ግን፣ ሆስፒታል ወፊራ ምስ ሕሙማታ ከየንጸርጸረት፣ ሕሙማታ ኣልዒላ፣ ምስኣቶም ተመሳጊና፣ ንገዛ መጺኣ እውን ንሕና ቆልዑ ስለ ዝነበርና ሓዳራ ኣልያ ትኸይድ ነይራ። ኣደይ ኣነ ኣብ ግዜ ንእስነተይ ክሪኣ ከለኹ ን36 ዓመት ብዘይ ሓደ መዓልቲ ዕረፍቲ ስራሓ ትመላለስ ነይራ። ኣብዚ 36 ዓመት ክዝክራ ከለኹ ነደይ፣ እቲ ካብ ኩሉ ዝገርመኒ ንግሆ ኣደይ ተሲኣ ንስራሕ ከቢድ ስራሕ እዩ ዝጽበያ ነይሩ። ኣብ ዳሕራይ እዋን እውን ንሕና ጎቢዝና ዓበይቲ ኣዋልድ ክንከውን ከለና ብመግዛእቲ ዝኣክል ከቢድ ኣብ ሃገርና ኩሉ ሰብ ዝፈልጦ ናይ መግዛእቲ ኮፕሪፎኮ ነይሩና። ኮፕሪፎኮ ኮይኑ እውን ፈሪሃ ኣብ ገዝኣ ኮፍ ኣይትብልን ነይራ ኣደይ። ኣብ ገዛውትና ዝኾነ ሰብ ሕርሲ ተታሒዛ ሰበይቲ፣ ሰይቲ እገለ እንድያ ከምዚ ኮይና ክትበሃል ከላ ከይዳ ትሕርስ። ኣብ 15ኛ ድዮም ገለ ዝበሃሉ ነይሮም ኣብ ጎንና ወተሃደራት መጺኦም፣ እተን ዝምግብኦም ድየን ኣንስቶም ድየን ሕርሲ ተታሒዘን በጃኽን ክብልዋ ከለዉ ከምዚኦም ኢላ ኣይትፈልን እያ። ተሲኣ ከይዳ ትሕርሰሎም ነይራ። መርፍእ ክውጋእ ንዝደሊ ዓቕሚ ዘለዎ ኣብ ገዛና መጺኡ ይውጋእ ነይሩ። ዓቕሚ ንዘይብሉ ድማ ገዛ ገዛ እንዳኸደት መርፍእ ትወግእ ነይራ። ኣደይ ምስ ቀረባ ይኹን ምስ ርሑቕ ይኹን ምስ ጎረቤት ይኹን ክትበኣስ ድያ ክትቋየቕ ድያ ርኢናያ ኣይንፈልጥን። ንዝመጸ ሰብ ሕጉስቲ ኮይና ተዛሪባ እውን ግደፎ ግደፎ ባዕሉ ይፈልጥ እንተዘይኮይኑ ካልእ ርኢናላ ኣይንፈልጥን። ሕጂ እውን ኣብ ዘላቶ እዋን ኮፍ ኢላ ኣብ ገዛ ምስ ጸሎታን ምስታ ሕያወይቲ ዝኾነት ተልዕላ ቆልዓ ድማ ክሳዕ እዛ ሰዓት እዚኣ ብሰላም ትነብር ኣላ። ሕራይ ኣዜብ፣ ኣብቲ እዋን እቲ ክሕክማ እሞ ኣብቲ ሰዓት ሕላፍ ዝነበረሉ ትሰግኡ ዶ ነይርኩም? ንሕና ኩሉ ግዜ ንኹሪ ነይርና፣ ንሰግእ ጥራሕ ዘይኮነ ንበኣሳ ነይርና። ኣብዚኣ እንተደፍኡኽስ እንታይ ኢኺ ትረኽብላ? እንታይ ክትገብሪ ኢኺ ትወፂ? ንዓና ከተዘኽትሚ ዝብል እንተዘይኮይኑ ሓደ መዓልቲ ተሓጒስና ካብ ገዛ ነውፅእ ኣይነበርና። እንታይ ይብላ እሰን ከምዚ ክትብልወን? ደሓን ደሓን ማርያም ኣላ ንቕድመይ። ንጓል ማርያም ኣይኣብያን እየ። እቲ እዋንቲ ክሪኦ ከለኹ ብርቱዕ ፍቕሪ ነይሩ ኣብ ሃገርና። ናይ ሰብ ምትሕልላይ ነይሩ። ካበይ ኣምፂኡ እሞ ክህበኒ? ኣነ ግን እቲ ዘለኒ ክእለት ንሰበይ ክሕግዘሉ ኣለኒ ዝብል ነይሩ። ኣብዚ ማእኸል እዚ ግን ነይሮም ድማ ሰባት ይገርመኒ፣ ካብቲ ናቶም ምህርቲ ዝረኽብዎ እዚስ ንንፅሃ ኢሎም ዘምፅኡ ሰባት እውን ነይሮም እዮም። ስለዚ እሱ ክትርኢ ከለካ ድማ እቲ ዘይብሉ የብሉን ካብኣ ይፅበ፣ ኩሉ ግዜ ክትሕግዞ ይደሊ። እቲ ዘለዎ ድማ ነደይ ከም ገፀ በረኸት ከምፀላ ከሎ ድማ ንኾርዕ ነርና። ከም ንሪአን ዘለና ጥዕና ካብ ስእናኻ ነዊሕ ዓመታት ኣለወን፣ ግን ኣይማረራን እየን። ፅቡቕ ኣለኹ እየን ዝብላ። ልክዕ ኣለኻ። ምክንያቱ ኣደይ ብ2001 እያ እግራ ተሃሪማ። ኣብ ዓራት እያ። እተን ቀዳሞት ዓመታት እኳ ቁሩብ ዓቕሚ ገይራ ተደጊፋ ቤተክርስትያን ትኸይድ ነይራ። ሕጂ እዚ 6 ዓመት እዚ ግን ኣብ ዊልቸርን ኣብ ዓራትን እያ። ግን ከተማረር ኣይንሰምዓን ኢና። ንሱ ጥራይ ዘይኮነ ናይ ካልኦት እውን ተገዲሰን ጥዕና ኩነታት ይሓታ እየን። ናይ ኩሉ ሰብ። ሕጂ ንሕና ንብል ግዜ ረኺብኪ ዲኺ ንብላ። ምክንያቱ ብዘመድ ይኹን ብእንዳቦና ይኹን ብእንዳዴና ይኹን ብንፈልጦ ይኹን ኣብ ስራሕና ብዘጋጥመና ይኹን ሙሽ ዶ ናይ ሰብሲ ናይ እንስሳ፣ እተን እንስሳ እንታይ ኮይነን ከምዚ እንታይ ኢለን፣ ኣነ እንስሳ ስለ ዘለዋኒ ሓደ ብሓደ እያ ትሓተካ። ክሳዕ እቶም ኣብኡ ዘለዉ ሰራሕተኛታት ብመልክዖም ብፅልሞም ብቂሖም እንዳፈለየት ትሓተካ እያ። ሕጂ ናይ ኩሉ ሰብ ደሃይ ክትፈልጥ ምድለያ እውን ይገርም እዩ ብዚ ዕድመ እዚ። ክሳብ ክንደይ ጸልይዎ ነቲ ስድራ፣ ብፍላይ ንዓኻትኩም ሕጂ ገሊኹም ሰብ ሓዳር ኮይንኩም ዳርጋ ኩልኹም፣ ክሳብ ክንደይ ጸልይኩም እዚ ናቶም ኣርኣያ ምዃን? ናይ ስድራ ኣርኣያ ንዓና ንኹልና ጸልዩና እዩ። ምክንያቱ እሳቶም ኣብ ህይወት ከሎ ኣቦይ ብሓዳር ብሓደ ኮይኖም እዮም ኣሕሊፎም ህይወቶም ሙሉእ። እሱ ብሞት ተፈልይዋ፣ ሞት ተፈልያ እውን እሳ ገዝኣ ሓልያ ድማ ገዝኣ ኮፍ ኢላ ኣላ። ሕጂ ኣነ ክብል ከለኹ ብሰዓት እዚ ብሙሉእና እቶም ዝወለደቶም ደቃ ብሙሉእና ኣብ ሓዳር ኢና። ኩልና ብስራሕ ዕድለኛ ብትምህርቲ ወዲእና ኣብ ፅቡቕ ደረጃ ዝበፃሕና ኣለና። ብነፍስና ድማ ሓርኮትኮት ኢልና ድማ ኣብ ፅቡቕ ደረጃ ዝበፃሕና ብደቃ ሕጉስቲ እያ። ምክንያቱ ኩልና ቦታና ሒዝና ኢና። ኣብዚ ሰዓት እዚ እሳ ንደቂ ደቃ እንተዘይኮይና ንደቃስ ቦትኦም ኣእትያቶም እያ ወላ ሓንቲ። ስለዚ ዕድለኛ እቲ ናታ ፅልዋ ድማ ኩልና ኣብ ሓዳርና ብሰላም ብስምረት ድማ ንኸይድ ኣለና። ራይ ኣዜብ፣ ዳርጋ ንኩሎም ኣሕዋትኪ ወኪልኪ ኢኺ ተዛሪብኪ ዘለኺ። በዚ ኣጋጣሚ ከምዚ ዝኣመሰለ ስድራ ምህላው ዓቢ ጸጋ እዩ። ንዐን ከቕልለለን ንምነየለን፣ ንዓኻትኩም ከዓ ዕድመን ጥዕናን ንምነ። የቐንየልና። እንዘጋ።